سددلنا تاسرفت حالنا فحيلم زلوا كبلنا طميم زلوا يكاد برخ زرق حالنا نبل أبونا زب سماوات سماوات نبر أبونا سمك يقدس منقصة تمزى فاركان كاف سماي كم دمام دريخون نعلة انجرانا لما هبنا نحن عند زودلنا بدلهم تحرقنا لهم بدلنا أوسانا عندقلنا كفادنا نامبر فتنا يتأتونا منقصن حيلين كبرن زل علمنا تقايم أمين أو زت يا مالك أنا قدوس كبري ملا سلام لك الله لنا خير دنقلخي سقاخون دنقلخي عدي جاب يرتوات ويتا سراوي سلام لك الله سفيك أبان استبرختيخي فركرسخون برخيو أو ملئتا تسقى يا بيهر مساخيو أو فستي لسبالكي حتياتنا خسريلنا نفتو ودخي يسوس كريستوس منتانا محرات لمن لنا آمين وانجيل منقسون سركو نتبسر زوفين وفيك اللخو منقس سمايات قريبا لامو امنون تنشح أولو جيجريس أوغويتا كاوانجيل لقاس ود مزمرن حوريان زنقل قالبارخ نخبر منقستو نزل عالم كبرن مسقانا نعيخون وانجيل مارقوس مراف 10 تغلتي خاب قطر 10 تشمنتي كساب 10 شوعتن تنسى متان يلبن زبلو صدق عويان كأنا ومصو كمزي إلمون حتتوو ممهر مسيه حدث ولدك ولده سبيتو حديقون تمتي نتا سبيتو حواي ورسا مون حوزر يقمل للو صحيف النعيو شوعت حوات نبرو تقدماي سبيت اتو ولدك حدقه امته اتخالا ايد ما ورثه حدقه حدقون مته اتسالساي كاخم شوعت يوم كا حدقي اي حدقن دحر كلهم دما تاسبيت متات شوعت يوم اتيم ما نيرم يمو بتنسى متات مستنسؤ سبيت منم كتكونيا يسوس كا مصحف تخونه حيل املاخ سان مفلاتكم دو ايكونكم تغاغي زلهم موتات مستنسؤوس كمتم أب سمايات زلو ملاخت أملاخ يمنبر أي مرعون أي مرعون يوم موتات كم زتنسؤخة أبت بزعبا قطقات ززارب مصحف مسيه أنا أملاخ أبراهام أملاخ إسحاق أملاخ يعقوب إلو كم تزارب دو أيام بكون إخم بار نسو أملاخ يوان يمبر أملاخ موتات أيكونن نسخاتكم جنا أزيكم تجاجيلو اللهم إلو ملسلم إذن زلوا يسمع نأمن على قدس وانجل هورك وستاسي سرافيل يا ربولاتوس واتي زايبلو قدس قدسان تكياب ير قدوس ويتانا نملخنا ملحنا يسوع كريستوس كموتا دحرم تنسونا بسمايات كلمة معراقو كما صحف جدان نهواريا زنقرو مزيو بركة محرتو مسكلنا حزب كريستيان مثل نفس قبرو هاي لميكال يخون زلالم عالم امين قدوس مريم قدس لسالن لجيو قدوس እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ወተሰቅለ በመስቀል ተሳለን እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ ሙታን መሳልስ ዕለት ዐርገ በስብሐት በሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኰንን ሕያዋን እሙታን ተሳለን እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ቅዱስ ስሉስ
እግዚአብሔር ሕያው ተሳሃለነ እግዚኦ ጋሁ ለእግዚአብሔር ያሃሎ ምስለ ኩልክሙ ምስለ መንፈስ ሰብሖ ለአምላክ እቶ ህለና ለበከሙ ሀበ እግዚአብሔር አቡነ ዘበሰማያት አቡነ ዘበሰማያት ይትባረክ እግዚኦ ውስተ መድሕን ነብስና ንዝኾንካ ንኣኻን ኣባብን ዘይትጥልወጥ ዓቀባሉ ኣምና ዓይኒ ልብናና ዘብርሃኻልና ጨልማት ሕናና ርሕካ ብናትካ ኣእምሮ ዝኸለልካና ንስኻ ኢኻ ነቲ ናይ ጥፋ ዝተወፈ ናይ ጥንቲ ሰብ መስቀል ወድኻ ድሓንካዮ ብዘይጠፈኻ ሓደስካዮ ብትእዛዝካ ስሕተታት ጠፈ ነዝጠፈ ደለኻዮ ብሞት ወድኻ ውን ተበጀኻዮ ጎይታ ንሕና ባሮትካ ነመስግነካ ኣለና ሰባክ እግዚኦ ጎይታን ውድሰካ ኣለና ሊቃነ መላእክቲ ብዘይቋር ምስጋና ማህሌት ኩሉ ሰዓት ዘመስግኑኻ ኢኻ ጎይታ ዛጋሲ ብኣኩዴትን ብማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምኽሪ ናትካ ጥበብ ናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻ ኣሉ ዝኾነ ወቲ ባህሪ ሰብ ንምድሓም ስጋት ተገልፀካ ልቃባሩ ጣትያት ሓራ ዘውፃና ወድኻን ፈቅርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና ባሮትካ ንውድሰካ ኣሎና እግዚኦ ኣብይወት ጎይታ ንዓኻ ከመዓሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና ነብሲ ትሑታት ዝርኢ ንጭኑቕ መንፈስ ሸለል ዘይበለ ነቶም ተሰዱ ዝቕበሎምን ዝረደሙ ነቶም ኣብ ረግረግ ሓጢኣት ተዋሒጦም ዝተቐዩ መድሓኒ ንጡምያት ዝሓሊ ንጉፍዓት ዝብቀለሎም ዓርኪ ምእመናን ንጻድቃን ዝመስክረሎም ንጹሃን ምሕደሪኦም ብጽድቂ ንዝፅውዕዎ ሰማዒ ንመበለት ከዳኒ ንዘኽታማት ዝኣሊ ነታ ምዕራፍ ምስጋና እምነትን ጉባኤ መንፈስን ሃብቲ ጸጋን ሓይልን ክትከውን ዝተኸላ ቁንዕ መራሒ ዝህብ ኦ ጎይታ ከይዕረፍና ኩሉ ሰዓት ንዓኻ እናወደስና ብኡ ኣምሳል መንግስትኻ ብልባትና ንፈልጥ ኣለና ባኻን ብፍቅሪ ወድኻን ጎይታና ኢየሱስ ክርስቶስ ብኡ ምስጋናን ጽንዓትን ዘለካ ለምን ኩሉ ሰዓት ንዘለኣለም ዓለም ዘበቱ ለከ ስብሃት ወዘላለም ኣሜን ጎይታ ኩሉ ሰዓት ንዓኻ ክንውድሰን ንዓኻ ከነመስግንን ኣብ ቅድሚኻ ደው ክንብልን እግዚኣብሔር ኣምላኽና ፀጋኻ ተብዝሓልና ንልምነካ ኣለና ነብሲ ባርያኻ ሃይለ ሚካኤል ምስ ዕቕባ ኣብርሃምን ይስሐቅን ያዕቆብን ኣንብረልና ንዝሓዘኑ መፀናዕ መንፈስካ ስደደልና መወዳእታ ኩልና ድማ ፀብቐልና ጎይታ ናብቲ ንስኻ ዘዳለኻዮ ንዑ ናይ ኣቦይ ብሩኻት መንግስቲ ኣብ የማነይ ደው ክትብል ዝብል ተስፋ ትሰምዕ ነብሲ ሒዝና ክንርከብ ኣይትግደፈና ንዝሓመሙ ፈውሰልና ንዘደኸሙ በርትዓልና ተኣሲሮም ዘለዉ ፍትሓልና ባሒሎም ዘለዉ ድማ ክበልና ፀሚዮም ዘለዉ ኢድካ ኢድ በረኸት ዘርግሓሎም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ ይኹን ንዕለት እንጀራና ሎሚ ሃበና ንዝወደልና ወደድናሕረግናሎም በደልና ንዓሳና እንደገልና ክፋትና ፈተና ይትእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕሊናኸ ድንግል ኢኺ ብስጋኹ ድንግል ኢኻ እግዚአብሔር ጸዋት ጎይታ ሰራዊት ሰላም ለክሎ ስኺካ አንስት ብሩክቲ ኢኺ ፍረ ከርስኹም ብሩኽ እዩ ምልዕተ ጸጋ እግዚአብሔር ምሳኺ ኦ ፍስቲ ደስ በልኪ ሓጢአትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ሰለስተ ቅዱስ መሃረነ ስሉስ ቅዱስ ማከነ ሰለስተ
ተሳሃለነ ጸጋ ዘተመላኺ ወድንግል ማርያም ደስ ይበልክ ደስ ይበልክ ደስ ደስ ይበልክ ይበልክ እግዚአብሔር ምሳኸዩ ፍቅር ወድኺ ጸሊልና ለመነልና ኃጢአትና ምእንቲ ክሓድገልና ናብን ወልድን መንፈስ ቅዱስን ክብሪ ምስጋና ንግባእ ለመን ኩሉ ሰዓት ንዘላለም ዓለም አሜን። እግዚኦ ተሳሃለነ ሰላም ለኩል መንፈስ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቂ መዛሙርትኻ ንጻሕና ሐዋርያትካ ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ዘለዩ ግና ካይረአዩን ነዚ ንስኻትኩም ሰምዑ ዘለኹም ክሰምዑን ዘለዩ ግና ካይሰምዑ ናታትኩም ግና ዝርያ ዘለዋ ዓይንትኹምን ሰምዓ ዘለዋ ኣዛንኩም ብፅኣት እየን ዝበልካዮም ንሕና እውን ከማታቶም ቃል ቅዱስ ወንጌልካ ብጥብኣት ክንሰምዕን ክሰርሕ ብጸሎት ቅዱሳን ብቕዓት ግበረና እልዩ በእንተ ወንጌል ቅዱስ እግዚኦ ተሰሃላ ወረሰያ ድልውተ ለመንግሥተ ሰማያት ተዘከር እግዚኦ ከመ መሬት ንሕነ ሰብእሰ ከመ ሳኢር መዋዕሊሁ ወከመ ጽጌ ገዳም ከማሁ ይፈሪ ከመ መሬት ንሕነ ሰብእሰ ከመ ሳኢር መዋዕሊሁ ወከመ ጽጌ ገዳም ከማሁ ይፈሪ ከመ ሳኢር መዋዕሊሁ ወከመ ጽጌ ገዳም ከማሁ ይፈሪ እግዚኦ ከመ መሬት ንሕነ ሰብእሰ ከመ ሳኢር መዋዕሊሁ ወከመ ጽጌ ገዳም ከማሁ ይፈሪ ተዘከር እግዚኦ ከመ መሬት ንሕነ ሰብእሰ ከመ ሳኢር መዋዕሊሁ ወከመ ጽጌ ገዳም ከማሁ ይፈሪ ሃሌሉያ ቆሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ
ቅዱስ አማን ቅዱስ ዘሰበከ ዮሐንስ ቃለ ወልደ እግዚአብሔር ስብሐት ለከ ክርስቶስ ክርስቶስ እግዚእየ ወአምላክየ ኩሎ ጊዜ ኩሉ ጊዜ መሐረና ኩሉ ጊዜ ድማ ቅረበለልና መንፈስካ ምርሐና ብሓይልኻ ደግፈና ግብርና ሓዲግካ ተዓርቐና ከም ምሕረትካ እምበር ከም በደልና ይትኺደና ሓጢኣትና ኣበሳና ይቕረልካ ብዓይኒ ምሕረትካ ጠምተና ወዲ ሰብ መወዳእቱ እንተጸበቐ እሞ መወዳእታ ኩሉና ሰናይ ይግበረልና ኣብ ዓለም ሰላም ኣብ መንጎ ደቂ ሰባት ድማ ፍቕርን ግሰልና ዝሃብካና ዓድመ ድማ ንጾም ንጸሎት ንስሓ ንቁርባን ንስነ ምግባር ንፍቕሪ ንሰላም ንስኻ ትኸብረሉ ንሕና ድማ መወዳእታና ጽብቐሉ ክንጥቀመሉ ስኻ ሓግዘና ነፍሰ ገብሩ ሃይለ ሚካኤል ናይ ነፍሲ ዕረፍቲ ሃበልና ሕዙናን ኩሎም ድማ እስኻ ኣጻናንዓልና ካብ ዳግማይ ሞትን ሓዘንን ብኻትን ሰውረልና ብኢድ መላእኽትካ ሓልወና ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽዋዓካ ኣለና ሰማያት ትነብር ኣቦና ይቀደስ መንግሥትኻ ትምጻእ ፈቃድካ እምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሃደግናሎም በደልናን ኣውሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ዘለዓለም ናትካ እሞ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጸባኦት ጐይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስህቲ ደስ ይበልኪ ሓጢኣትና ክሰርየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሚን ኖ ወንጌል መንግሥተ ሰማያት መንግሥቶ ወጽድቆ ዝኣወፈየኒ ኣወፈይኩከ መንግሥተ ሰማያት ቀሪባላ እሞ እመኑን ተነስሑ እዚ ቃል ናይ ጐይታናን መድሓኒናን ኢየሱስ ክርስቶስ እዩ ንክብሪ መንግሥቲ ክብሪ ምስጋና ንገባዕሎምን ኩሉ ሰዓት ንዘለዓለመ ዓለም ኣሜን ወንጌል ዮሃንስ ምዕራፍ 5 ካብ ፍቕዲ 19 ክሳብ 28 ሽዑ ኢየሱስ ከምዚ ኢሉ መለሰሎም ብሓቂ ብሓቂ ብለኩም ኣለኹ ወዲ ነቲ ኣቦኡ ክገብሮ ዝረኣዮ እንተዘይኮይኑ ካብ ርእሱ ሓንቲ ነገር እኳ ክገብር ኣይክእልን እዩ ነቲ ኣቦ ዝገበሮ ዘበለ ኩሉ ወልዲ እውን ይገብሮ ኣቦ ንወልዲ የፍቅሮ እዩ እቲ ዝገብሮ ዘበለ ኩሉ ከዓ የርእዮ እዩ ንስኻትኩም ምእንቲ ክትድነቑ ከዓ ካብዚ ዝዓቢ ግብሪ ክርእዮ እዩ ኣቦ ንሙታት ከም ዘተንስኦም ሕያዋን እውን ከም ዝገብሮም ወዲ ድማ ከምኡ ነቶም ዝደለዮም ሕያዋን ይገብሮም ኣቦ ንሓደ እኳ ኣይፈርድን እዩ እንተኾነ ኩሉ ፍርዲ ንወልዲ ሃቦ እዚ ከዓ ከምቲ ነቦ ዘኽብሮ ገይሩ ኩሉ ሰብ ምንቲ ከኽብሮ እዩ እቲ ንወዲ ዘየኽብሮ ነቲ ዝለኣኸ ኣቦ እውን ኣየኽብሮን እዩ ብሓቂ ብሓቂ ብለኩም ኣለኹ እቲ ንቓለይ ዝሰምዕ በቲ ዝለኣኸኒ እውን ዝኣምን ናይ ዘለዓለም ህይወት ኣላቶ ንሱ ካብ ሞት ናብ ህይወት ይሳገር እምበር ናብ ፍርዲ ኣይክበጽሕን እዩ እቶም ሙታት ድምፂ ወዲ ኣምላኽ ዝሰምዑላ ሰዓት ትመጽእ ኣላ ንሳ ከዓ ሕጂ እያ እቶም ዝሰምዕዎ ዘበሉ ድማ ብህይወት ከም ዝነብሩ ብሓቂ ብሓቂ ብለኩም ኣለኹ ከምቲ ኣቦ ናይ ባዕሉ ህይወት ዘለዎ ወዲ እውን ናይ ባዕሉ ህይወት ክህልዎ ሃቦ ወዲ ሰብ ስለ ዝኾነ ድማ ክፈርድ ስልጣን ሃቦ እቶም ኣብ መቃብር ዘለዉ ኩላቶም ድምፂ ዝሰምዑላ ሰዓት ክትመጽእ እያ እሞ በዚ ኣይትገረሙ ሽዑ እቶም ሰናይ ዝገበሩ ናብ ትንሣኤ ህይወት እቶም ክፉእ ዝገበሩ ድማ ናብ ትንሣኤ ኩነኔ ክኸዱ እዮም ብወዲ ዝኣምን ናይ ዘለዓለም ህይወት ኣላቶ አሜን ቃለ ቅዱስ ቀዳሜሁ ቃል ውእቱ ቃል እግዚአብሔር ውእቱ ቃል ሥጋ ኮነ ወኀደረ ላዕሌነ ወሬነ ስብሐቲሁ ከመ ስብሐት አሐዱ ላቡሁ ቃለ አብ ወወቃል
ቃለ እግዚአብሔር ተንሥአ ወሥጋሆነ ማሰነ ጸሎት ንሕና ኢና ንእግዚአብሔር ክንዛረቦ ጸኒሕና ንሕና ኢና ንእግዚአብሔር ክንልምኖ ጸኒሕና እቲ ጸሎትና ድማ ንንፈትዎም ኣቦና ነዛኽራይ ዓለም ገዲፎም ናብታ ናይ ዘለዓለም ዝኸዱ ዘለዉ መሃራ እግዚኦ ለነፍሰ ገብርከ ኃይለ ሚካኤል እግዚአብሔር አምላኽና ንነፍስ ባርያኻ ኃይለ ሚካኤል መሐራ ብብሩህ ገጽካ ተቐበላ ምስ በዓል ኣቦና አብርሃም ኣቦና ይስሐቅ ኣቦና ያዕቆብ ድማ ኣንበራ በቲ ካልኣይ ድማ ሰብ ካባኻ ክጐድለካ ከሎ ከም ሰብ እስማዓና እሞ መናህየ ወመናዝዘ ለሰብኦ ምፈኑ እግዚአብሔር አምላኽና ንስድራ ቤት ንኹሎም ድማ መጻናንዕን ናዛዝን መንፈስ ለኣኸሎም ክንብል ኢና ጸኒሕና እሞ እግዚአብሔር አምላኽና ነቦና ብብሩህ ገጹ ንሕዝናን ድማ ዘጻናንዕ ክገብረልና ዘብጻሕናዮ ጸሎት ሰናይ ፍቓዱ ይኹነልና እግዚአብሔር ዝዛረበሉ ጊዜ ኣለዎ እግዚአብሔር ድማ ዝሰምዓሉ ጊዜ ኣለዎ ንሕና ድማ ንዛረበሉ ጊዜ ኣለና እግዚአብሔር ክዛረበና ከሎ ንሰምዓሉ ጊዜ ኣለና እሞ ከምቲ ንሱ ክሰምዓና ኢልና ክንዛረብ ጸናሕና ሕጂ ድማ እግዚአብሔር ክዛረበና እሞ ንሕና ድማ ክንሰምዖ እግዚአብሔር ንኹልና መሳኹቲ ኣእዛንና ይኽፈተልና ብቕትማሊ ናብ እንዳሓዘን ምስ ከድኩ ኣዴና ኣደይ ተሓስ በዓልቲ ቤቶም ነቦና ኣቦይ ነጋሽ ድሕሪ ናብ እግዚአብሔር ብንስሓ ናብ ቁርባን ምስ ቀረብናስ ሓደ መዓልቲ ኮፍ ኢልና ክልቴና ናብ ቁርባን ጻዕዳ ክዳን ተኸዲንና ካብ ቀረብናሲ እስኻ ተቐዲምካኒ ጻዕዳ ክዳን ተኸዲንካ ቅበረኒ ኣነ ተቐዲመካ ድማ ጻዕዳ ክዳን ተኸዲነ ክቐብረካ እየልና ቃል ተኣታቲና ነርና ኢና እሞ ቤተ ክርስቲያን ነዚ ብኸመይ እያ ትሪኦ ኢለናኒ ቤተ ክርስቲያን ደኣ ሰናይ ትሪኦ ጸሊም ምኽዳን ደኣ ደይቁጥዓ እዩ ሰብ ነዚ ዓለም ገዲፉ ናብ እግዚአብሔር ይኸይድ ኣሎ እንዳበልና ሰብ ናብዚ ዝሓይሽ ቦታ ይኸይድ ኣሎ እንዳበልና ጸሊም ተኸዲንና ከነፋንዎ
سرعات بيت كريستيان أيكونن كاب جلز مسأنا ورشا إمو سناي إيو أبتا وانجيل ماركوس معرف 10 تغلته بزعبات حنت سبيتي شوعت أحواز زأتوا مسمتات سيت من كتكون يا إلهم نكرستوس مسحاتتوا قال أملاخ حيل أملاخ سأن مفلاتكم تايت قبر لهم تقاقي لهم أب سماي أي مرعو أي مراوعو نمن دا اللهم زمسلو نملا أختي زمسلو كبرنا أملاخ يخون أمو سعدا خدان دما ناي من تاي ملكتيو أب سماي ناي ملا أخت ممثال أب سماي نقدسان ممثال إمو كلنا دو سناي قبركي ماما نسنبتا مقاربي نابقزي أبي هير خد اللو نسخدما نبعال كيدانكي أب كندس أليم سعدا تخدينكي مسدقكي مفناوكي كل هوتكي سعدا قبرلكي نبونا دما كم قالوا اجزي أبيهر أملاخنا ببره قصو يقبللنا مسجزينا زخيد كم تزبلنا يو اجزي أبيهر نعنا ززاربنا جزي اللومو أبزا موداتا أبونا بيك أشتسفم زنببلنا وانجيل يوحنس معراف حمشته كاب قطري 19 كساب 28 أنبيبلنا نيرمو إتا قطر 25 كم أرئست وسيدة نشتي زيابيهر كم زبرهلنا كنزارة ربينا وانجيل يوحنس معراف حمشته قطر 25 إتا إتهم موتا دمت ودى أملاخ السمع لا ساعة متس نساق أحج إياه إتهم سمع ودما هياوان كخونو إيام إلي بحقي إبلكم اللهو إتهم موتا دمت ودى أملاخ السمع لا ساعة متس نساق حجي إياه هاي نوت موتات يوم إذا قال زي بزعبا بوينة قاش تدي زارب زولوس ولا بزعباكم بزعبا تمالنا نبليو زارب زولو اجزي أبيهر إذا قال زنبار بزعبا أبونا أبوينة قاش أيكونن زارب زولو بزعبا من دقالو زارب زولو بزعباكم إيو زارب زولو هياوان إنا مثلا بقدم أملاخ موتات كينهلو زلنا اندا مثلا دما أبقدم إجزي أبيهر زيلنا خينهلو مو إتموتات دمت ود أملاخ السمع على ساعات مس نساخا حج إيا إتم السمع ودما هياوان كخونو إيام بحقي إبلكم اللهو أبوتات أديتات أحوات أحات أبزي ننفتوم أبونا بصلوت كنفانوم ننفتوم سدرابيت إجزي أبيهر يصنعهم كنبلم ممسانا سناي قبرنا حجقنا إجزي أبيهر نعنا دما يزاربنا اللو حانت معالتي مسأوعتا بوينة قاش مسأوعتانا حانت معالتي موداتا بوينة قاش موداتانا حانت معالت دما مقد بوينة قاش مقدنا سلازخونت اتهم بحاتيات ميتكم زلهم اتهم كاب قبر صدق رحيكم زلهم اتهم بسقاب علم زلهم أبقد ما يقنا موت هزخونكم سي دمس أملاخ سمعو تسمعوا لا دم حجيئة انت سمعهم تسعبكمني سمعهم نعيت مسالكم سمعهم دما مقدي انت حاسكم دما انت هاي كتكوني إخم هياوان كتكوني إخم كبرنا أملاخ يخون أمو أبوتات أديتات أحوات أحات ميتنا كينهلو كابك زي أبيهر تفينا خينهلو كابك زي أبيهر رحقنا خينهلو مو زي أبيهر عدمه باللمو بنسحا تملسنا هوتنا نحدث بنسحا تملسنا دما كم قالوا هياوان كنكون أملاخنا يدلينا الله أبرأي يوحنس معرف 3 قطر 1 نعمل أخ محبر سردياسين صحاف اتشوعت منافست أملاخن شوعت خاخبتن زلوو كم زي بلالو
ኣነ ንግብርኻ እፈልጦ ኣለኹ ህያው ተብሂልካ ትስመለኻ ግናኸ ምዉት ኢኻ ካብዚ ከምዚ የድሕነና ህያው እናመሰለ ዘሎ እናመሰሎ እናነበረ ከሎስ ኣነ ንግብርኻ እፈልጦ ኣለኹ ህያው ተብሂልካ ትጽዋዕ ህያው ተብሂልካ ድማ ኣብ ዓለም ኣብ ቅድሚ ሰባት ትስመለኻ ኣብ ቅድመይ ግና እንታይ ኢኻ ምዉት ኢኻ ኣቦታት ኣዴታት ኣሕዋት ኣሓት ግብረይ ግብርኹም ኩሉ ኣምላኽና ፈልጦ እዩ ውሽጠይ ውሽጥኹም ድማ ኣምላኽና ኩሉ ይፈልጦ እዩ እዞም ኣቦ እዚኦም ምዋቲ ምዃኖም ፈሊጦም ኣብዚ ዓለም ውን ዘይነብሩ ምዃኖም ፈሊጦም ኣቐዲሞም መገዶም ዝፀረጉ ኣቐዲሞም መገዶም ዘቕንዑ ኣቐዲሞም ድማ ቅድሚ ካብዛ ኸራይ ዓለም ምሕላፎም ናብ ኣምላኽ ብንስሓ ብቁርባን ዝቐረቡ ኣቦ እዮም እሞ ብምማቶም እኳ ተሓዘና ኩሉ ማሊኦም ብምኻዶም ድማ ንኣምላኽና ነመስክኖ እሞ ንሕና ድማ ንግብርኻ ፈልጦ ኣለኹ ህያው ተብሂልካ ትስመለኻ ግናኸ ምዉት ኢኻ ዝቓል እዚ ሎሚ ንዓይ ንዓኹም ርእዩ ወይ ድማ ዝቓል እዚ ሎሚ ንዓይ ንዓኹም ዝመስል እሞ ሕጂ ንሕና ድማ እንታይ ንግበር ምዉታት ምዃንና ካብ ኣምላኽ ርሒቕና ከም ዘለና እግዚኣብሔር ዝበለና ካብ ምግባር ርሒቕና ተሊና እግዚኣብሔር ዕድመ ሂቡሎ እግዚኣብሔር መዓልቲ ውስኻ ኣሎ እግዚኣብሔር ድማ ዕለት ናብ ዕለት የሳጋግር ኣሎ እሞ ንነስሓሉ ካብ ምዉት ግብሪ ናብ ህያው ግብሪ ካብቲ እግዚኣብሔር ዘይከብረሉ ንሕና ዘይንሕድሕነሉ መገዲ ሓጢኣት ድማ እግዚኣብሔር ዝኸብረሉ ንሕና መገዲ ሓጢኣት ካብ መገዲ ሓጢኣት ወፂና መገዲ ጽድቂ ንሓዘሉ ህያው ተብሂልካ ትስመለኻ ግና ከም ምዉት ኢኻ እዚ ቃል እዚ ኣየፍርሕን ብስጋ መልክዐኛታት ብስጋ ጽቡቓት ብስጋ ድማ ኣየን ተበልና እግዚኣብሔር ግና ኣብ ቅድሚ እግዚኣብሔር ግና ምዉታት ተኾይና እንታይ ይጠቕመና ወንጌል ማቴዎስ ምዕራፍ 16 ቁፅሪ 26 እንታይ እዩ ዝብለና ሰብሲ ብዘላ ዓለም ረቢሑ ነፍሱ እንተኣጥፈአ እንታይ ይጠቕሞ ጠቕመይ ጠቕምኹም ረብሓይ ረብሓኹም ነፍስና እንተድሓና ጥራሕ ኢና ዓለም ሙሉእ ተቐበረህና ዓለም ሙሉእ ዋይ ዋይ ተበልህና ዓለም ሙሉእ ድማ ኣየ ኢላ ዝናና እንተነገረትልና እንታይ ይጠቕመና ሰብሲ ብዘላ ዓለም ረቢሑ ነፍሱ እንተኣጥፈአ እንታይ ይጠቕሞ እሞ ሎሚ ካብ ኣምላኽ ዝጠፍአት ነፍሲ ሎሚ ካብ ቅድሚ ኣምላኽ ዝረሓቐት ነፍሲ ሎሚ ድማ ኣብ ክንድና ንስሓ ናብ ቁርባን ኣብ ግብሪ ዓለም ኣብ ግብሪ ሓጢኣት ዘላ ነፍሲ ተሰኪምና ኸይንህሉ እሞ ኩልና እንታይ ንግበር ናብ ኣምላኽና ንመለስ እንታይ ሕጆም ከይዶም ኣቦና ካብዚ ንቨርጂንያ ምሕዳርና እንዳ ቤተሰብ ተኸይድና ንሓደ ለይቲ ቦርሳ ጎቲትና ኢና ንኸይድ ቅያር ክዳውንቲ እዚኣ ተኸፊትና እያ ግና እንታይ ኣለዋ ውሽጣ ጀካተ መቃረቢት ጻዕዳ ክዳን ካልእ የብላን ኣቦታት ኣዴታት ኣሕዋት ኣሓት ንማልኦ ነገር የለን ንማልኦ ቅድሚ ምማትና ኢና ከምቲ ገያሻይ ኣቦና ኣቦይ መርጌታ ኩሉ ግዜ ብቀብሪ ክምህሩና ከለዉ እንዳተሰምዖም እዮም ገሾም ምክንያቱ ናይ ቤተሰብ መርዓ ተቖፂሩ ስለ ዝጸንሐ እንታይ እዮም ዝብሉና መገሻ ኣለና እዮም ዝብሉና ኩሉ ግዜ ንዝገይሽ ድማ እንታይ የድልዮ ብነፋሪት ተኾይኑ ትኬት ለድልዮ ፓስፖርት ምሕዳስ የድልየና ቪዛ የድልየና ብኣውቶቡስ ብባቡር ተኾይኑ ድማ ትኬት ናይ ኣውቶቡስ ናይ ባቡር ድማ የድልየና ስቕኢልና ኣይኮናን ከይድና እንፀዓን እሞ ኣቦታት ኣዴታት ኣሕዋት ኣሓት ንሕና ድማ
ድምፂ ወዲ ኣምላኽ ሰምዑላ ሰዓት ትመጽእ ንሳ ኸዓ ሕጂ እያ ሕጂ ቪዛና ነዳሉ ሕጂ ክንገብሮ ዝግባአና ንግበር ሕጂ ድማ እግዚአብሔር ዝበለና ንፈጽም ሐዋርያ ጳውሎስ ናብ ሰብ ቆሮንጦስ መልእኽቱ ምዕራፍ 10 ቁጽሪ 12 እንታይ ኢሉ ስለዚ እቲ ደው ኢሉ ዘሎ ዝመስሎ ከይወድቕ ይጠንቀቕ ኢሉ ስለዚ እቲ ደው ኢሉ ዝመስሎሲ ከይወድቕ ይጠንቀቕ ደው ኢልና ዘለና እናመሰለና ህያዋን እናመሰለና ድሓን ዘለና እናመሰለና ኣብ ቅድሚ ኣምላኽ ግና ዝወደቕና ኣብ ቅድሚ ኣምላኽ ግና ንኣምላኽና ዘይንሕጉስ ኮይና ከይንህሉ እዚ ስለዚ እቲ ደው ኢሉ ዘሎ ዝመስሎ ከይወድቕ ይጠንቀቕ ኣቦታት ኣዴታት ኣሕዋት ኣሓት ክርስቲያን ጥንቁቕ ይክኸውን ዘለዎ እሞ ስለ ህይወትና ንጠንቀቕ ስለ በይነጋሽ ኣይኮንና ንሓዝን ስለ ነንነፍስና ንሕዘን ስለ በይነጋሽ ኣይኮንና ንዋይ ዋይ ንብል ስለ ነንነፍስና ዋይ ዋይ ንበል ኣዋልድ ኢየሩሳሌም ነቲ ጎይታ ኩሉ ንመድሃኒ ዓለም ገልታዕታዕ ከብልዎ ኸለው ዋይ ዋይ ኢለን ክበኽያሉ ኸለዋ ጎይታ እንታይ ኢልወን ኣዋልድ ኢየሩሳሌም ንዓይ ኣይትብከያለይ እንታይ ደኣ ንርእስኽንን ንደቅኽንን ደኣ ብኸያ ኣብዚ ጥሉል ከምኡ ካብ ገበሩሲ ኣብቲ ንቑፅ ደኣ እንታይ ክገብሩ እዮም እሞ ኣቦታት ኣዴታት ኣሕዋት ኣሓት ሎሚ ንነፍስና ንብከ እንታይ ጐዲልና ኢና ክንበኪ ድራር ለሲእና ባንክና ጐዲሉ ማሕፉዳና ጥሑ ኾይኑ ድዩ ኣይኮነን ብሓጢያት ስለ ዝወደቕና ብሓጢያት ስለ ተኣሰርና ምስ እግዚኣብሔር ስለ ተበኣስና እምበኣር ንሕና ብንስሓ ብንብዓት ስለ ሓጢያትና ክንበኪ ስለ ሓጢያትና ድማ ዋይ ዋይ ክንብል እግዚኣብሔር ይደልየና እዞም ኣቦዚኦም ሕሳቦም ሓፂዮም እዮም ዓለም እንታይ ኣትብል ኣንታ ውሉድ ዶ ነይሮሞም ይብል እዚ ሕቶ ዓለም እዩ ሓቂ ድማ ሰብ ሓድጊ ስለ ዝገድፍ ናይ ብሓቂ ኣቦ ውሉድ ዘይኮኑስ ውሉድ ዝረአዩ ኣብዛ ስእሊ እንታይ ተጻሒፋ ኣላ ወንደርፉል ሃስባንድ ፋዘር ኤን ግራንድ ፋዘር ዝብል ተጻሒፋ ኣላ እሞ እዞም ኣቦዚኦም ኣነ ዝፈልጦም ጥራሕ 5 ወድን 2 ዋልድን ንኹሎም ዘምሰሉ ናይ መብዛሕትኦም ድማ ደቂ ደቆም ዝረአዩ እዮም እዚ ጸጋ እዩ በዚ ናይ ምድሪ ነገር ቤተ ክርስቲያን ድማ እንታይ ኢላ ትሓትት ኣንታ ቆሪቦም ዶ ነይሮም ኣንታ ምስ ኣምላኾም ዶ ተዓሪቆም ነይሮም ንሕና ድማ ከም ቤተ ክርስቲያን ድማ ምስክር ኢና እወ ተነሲሖም እወ ምስ ኣምላኾም ተዓሪቆም እወ ቅዱስ ስጉኡን ክቡር ደሙን በሊዖም ሰትዮም ከይዶም ክብርና ኣምላኽ ይኹን ክብርና ኣምላኽ ይኹን እሞ እዚ እቲ ናይ ወዲ ሰብ መወዳእታ ካልእ ዋላ ሓንቲ የብልናን እሞ እቶም ምዉታት ድምፂ ወዲ ኣምላኽ ሰምዑላ ሰዓት ትመጽእ ንሳ ኸዓ ሕጂ እያ እዞም ሳንዱቕ ዝሰርሑ ንፉዓት እዮም ዋላ ንሕና ሙማትና ተዘይፈለጥና ከም ንመውት ፈሊጦም ብኣሽሓት እዮም ዝሰርሕዎ ምክንያቱም መዓልታዊ እዩ ዝወፅእ ተተጻዒና ንኸይድ ነብስና ድማ ኣለሃና ሰስ ሳንዱቕና ቅድሚ ምእታውና ግና ናብዛ ሳንዱቕ ነብሲ ድማ ናብ ወሃቢኣ እግዚኣብሔር ቅድሚ ምኻዳ ንነስሕ ኣቦታት ናብ እግዚኣብሔር ንቕረብ ብዙሕ ዓመታት ቤት ኣምላኽ ምምልላስ ጥራሕ ኣይኮነን ትምህርቲ ትኸይድ እንታይ ክትገብር ኢኻ ካብ ደረጃ ናብ ደረጃ ንዓበኻ ክትከይድ ኣብ ቤት ኣምላኽ ትመላለስ ድማ እንታይ ኢኻ ብመንፈስ ንዓበኻ ክትከይድ እሞ ብመንፈስ ንዕበይ ናብ ንስሓ ንቕረብ ተደለወልና ቅዱስ ስጉኡን ክቡር ደሙን በሊዕና
مودعتنا كنصبق ناب እግዚአብሔር نقرب سغاي زبل عدم يشته مساي كنبري انا مسخ نبري انت متى دما بتاد حريت معلتي كتنس كبرنا املاخ يكون مماتنا فليتنا مودقنا فليتنا اب حتيات كم زلنا فليتنا እግዚአብሔር مملس غرلنا ايمو اذا حجي توهيبنا زلو عدمه مدراو ነገር ክንእክበሉ ዘይኮነ ታይዳ ነብስና ክንፍትሸሉ እሞ ከምቲ እግዚአብሔር ዝደልየና ኮይና ክንማላለስ እግዚአብሔር ይحግዘና ኣብ ቀዳማይ መልእክት ጳውሎስ ናብ ጢሞቴዎስ ምዕራፍ 5 ቁጥር 6 እንታይ ዝብለና እንተ ሓንቅቕቲ ግና ብህይወት خلاص ሞትያ እታ ሓንቅቕቲ ብህይወት خلاص ሞትያ ይحንቅካ ዝዕበኻ ይቆል ዓጥቕ መካዲ ኣይጠቅምኒ ነፍሲ ይከውን ንስድሩ ይከውን ንሕብረተሰቡ ኣይከውን ሕንቅቕቲ ነፍሲ ድማ ኣብ ቅድሚ ኣምላኽ ቦታ ያብላን ተሓንቅቕቲ ነፍሲ ባእጉኡ ኸላ እንታይ ያብላሎ ምውቲ ኣብላሎ እሞ ምናልባት ቅቡጥሮት ዝለመደት ነፍሲ ሕንቅቕቲ ነፍሲ መን ኣለኸ ማኺ ንዓኽ ዝመስል የለን ትበሃል ነፍሲ ሕንቅቕቲ ብሰብ ዝሓንቅቐት ኣብ ቅድሚ እግዚኣብሔር ግና ጽይፍቲ ነፍሲ ኸይትህልወና ሕጂ እንታይ ክንገብር ግባአና ናብ ኣምላክ ክንቀርብ ግባአና ግና እቲ ሓንቅቕቲ ነፍሲ ብህይወት ኸላ ኣለኹ እንዳበለስ እንታይ ምውትያ ህልውት እንዳመሰላሲ የላን እዩ ዝብለና ዘሎ እሞ ኣቦታት ኣዴታት ኣሕዋት ኣሓት ንሕና ድማ ሓንቲ ጥቕሲ ገረ መልእኽተይ ክዓጽየ ኣብ ቀዳማይ ተሰሎንቄ ምዕራፍ 5 ቁጥር 6 እንታይ ዝብለና ደጊም ንንቃሕን ንጠንቀቕን እምበር ከምቶም ካልኦት ኣይንደቅስ ኢሉ ሎሚ ደጊም ንንቃሕን ንጠንቀቕን እምበር ከምቶም ካልኦት ኣይንደቅስ ጎይታ ኩሉ ግዜ እንታይ ዝብለና ድልዋን ኢኩም ንበሩ ኩሉ ግዜ ተዳሊኹም ንበሩ ኩሉ ግዜ ድማ ንቑሑ እሞ ክንነቅሕ ክንጥንቀቕ ከምቶም ካልኦት ዝድቅሱ ከይንድቅስ ሎሚ ክንባራበር ግባአና ከምቲ ሐዋርያ ጳውሎስ ኣብ ኤፌሶን ምዕራፍ 5 ቁጥሪ 14 ኣታ ደቂስካ ዘለኻ ተንስእ ተባራበር ክርስቶስ ከብርሃልካ እዩ ኢልሞ ሎሚ ድቃስ ሓጢያት ሎሚ ሰለምታ ድቃ ሓጢያት ወሲድና ከም ዘሎ ፈሊጥና ተሲእና ንባራበር ናብ ኣምላኽና ንቕረብ ብንስሓ ንማላለስ ቅዱስ ስጉኡን ክቡር ደሙን በሊዕና ምስ ኣምላኽና ምንባር ይሕሸና እዛ ዓለም እዚኣ ተደለናያ ኣይትደልየናን እያ ሓደስቲ እያ ትደሊ ነባና ፋንያ ሕጂ ብዙሓት ካልኦት ተቐቢላ ኣላ ጽባሕ ድማ ንዓይኒ ዓኹም ኣፋንያ ብዙሓት ድማ ካልእ ክትቅበል እያ እሞ ካብዚ ምስከድና ናይ መኒና ክንከውን ናይ ኣምላክ ክንከውን ንሕሰብ ነስተንትን ዝወደቕና ንተንስእ ዝረሓቕና ንቕረብ ዝሓጣና ንስነሳሕ ንኣምላኽና ዘቐየምና ኣምላኽና መሓሪ እዩ ኣበይ ነርኩም ዘይኮነ ኣበይ ኣለኹም ዝብል እሞ ሕጂ በይ ምህላውና ንኣምላኽና ነጊርና ብንስሓ ተመሊስና እግዚኣብሔር ዝፈልጣ ነፍሲ ንእግዚኣብሔር ትፈልጥ ነፍሲ ክህልወና እግዚኣብሔር ባዕሉ ይርዳእና ስለ ኩሉ እግዚኣብሔር ኣምላኽና ምስጋና ይብፅሓዮ ማማ ኣሕዋት ኣሓድ ድማ እግዚአብሔር ነቦና ኢዮብ ዘጸናንዐ የጸናንዕኹም ካብ ዳግማይ ሞትን ሓዘንን ብኽያትን ድማ ይሰውርኩም ናይ ኣቦና መገዲ መልክዕ ዘለዎ መገዲ እዩ ኩሉ ግዜ ደቆም ኣብ ሕቑፎም ዝነበሩ ስኻትኩም ድማ ኣብ ሕቑፍ ወለድኹም ዝነበርኩም ሕጂ ድማ እግዚኣብሔር ናብ ሕቑፍኡ ወሲድዎም ኣሎ ከምታ ኣብ ሕቑፎም ገይሮም ብፍቕሪ ብሰላም ብእምነት ዘዕበይኹም ኣዲኹም ክሳዕ ዘላ ንዓለኹም ብፍቕሪ ብሰላም ብእምነት ክትነብሩ እግዚኣብሔር ይሕግዝኩም እሲኡ ውርሻ ናይ ኣቦና ነጋሽ ካልእ ውርሻ ኩሉ ጠፊእ ፍቕሪ ግና ተልዩ ናብ ደቅኻ ኸይድ እምነት ተልዩ ንዓኻ ኮይኑ ናብ ደቅኻ ድማ ይሳገር እሞ ከምታ ዘዕበይኹም ከምኩም ተደኣ ተመላሊስኩም
كل جزية دم أنت يالله زما بوزي أم بسجامبر بمنفس بحلنا أنت أم كل جزية هياويهم أما ما قد بونا ملك عزلوا ما قديو صبق ما قديو نخلو خمنا يبونا يحبو بزحو كله أسرع سلاس عمد دق خير أيه ولدون ولادي خير أيه موزع أكل فلا يدمتهم أما كسا حج بحبار منبار زيابير مسكانا يخنو حج ما حبيركم كتنبرو زيابير يحقسكم صلتنا تقبلوا نبنا برقصوا يقبلهم نحزنان يتصانانع نعنا دما مودعتا كلنا يتصبق لنا اتم موتاد دمص ود املاخ سمع لا ساعات مص نساخ احج ايا اتم سمعوا دما هياوان كونيهم بحق بلكم اللهو وانجيل يوحنس معراف 5 قصر 25 اب غزانا خيدنا كنري ادما زيابير يحجزنا سلا كل زيابير مسغانا يبصحيو صينلكم سلا سمعكم ني اب تغبروا صلت دما زيابير يسمعكم سدرابيت تاريخي وتخن زخونه حبريتا زلو تي غزي ناباخميو ابزي ودينا لنا كبرنا املاخ يكون حصير تاريخ هوت أتو نجاش محاري زرعي أتو نجاش محاري زرعي كاب أبو كش محاري زرعي زوابو كاب أديو ويزرو حداس ولد أفزجي أب كتما عدقية حدامو بشهن شعت 240 تولده أتو نجاش محاري نايت مرتعد من مسألة أب كتما عدقية نعم بعثان ما أكلين درجات مرتبة مسات أطغالله بصراحة تمرتن نمغصال ناب أديس أبا خيدو ناب راهي واتخ من رح جمره بمغصال مس وزارة رحاس ولا مريم قال كده أن أسيرو موق زخنا نابرا اندامرحو نايز جابير هياب حمش تعوداتن كلتا والدن وليدهم أتناقاش محاري بعد سجان دوكومن زرعيو لوه حياوي روح لقاس نبرو أتناقاش محاري بشحن شعتين من 98 عام تمرت ناب إرترا تمليسو أبناء يقولنا هنسات أبايتي ماشين إرترا توافيري شرح نبره بمغصال بخلتش شحن شوعاتن عام تمرت استرفع عدميو مصدقون كحلف دما ناب حجر خبرات منقسات أمريكا مس كبرتن بعلت بيتو وزارة الحاص ولا مريم مسو أتناقاش محاري حياوي لقاس فتاو هاجرو فتاو عدو فتاو سدرا بيتو فتاو عرفتون فلتون بتقلال لا ودز جابر نداتباله ينبر كم زنبران يدو قرص الذهب كل زفلت حقيهم كوينو جن كل ودسب حلافن مواتن بمخانو أتناقاش محارون كم كل فطور سب كي تساقيو اندا أعللو بسدرابيتو أبناء حصير معالتات حمام بتقمت حمشتي خلتش عن أسران حالن عامة مرات أب سمنان حالن عامتو كابز عالم بمتفلينا إزيابيرن أتناقاش محاري أب عزق جنة ينبرم بيتسبون فتوتون أتو نقاش محاري حساب ما يتركبوا يبلو. Thank you. Short life history will be read in English by Mr. Abrahamson.
Mr. Nagash Mahadi Zaye was born in the year 1940 from his parents, Kishi Mahadi Zaye Zabo, and his mother, Ms. Hadis Walda Bezgi, in the city of Adikaye, located in the southern region of Eritrea. After finishing his primary and secondary school in his hometown of Adikaye, he moved on to Addis Ababa, Ethiopia, where he continued his higher education while being employed. He met his wife, Ms. Tahas Woldemariam, I call her Mama, and after being married to her and leading a good life, they became parents to 5 boys and 2 girls. His children were raised well as they grew up in a family with lots of love. Mr. Nagash was a kind, giving, and generous man who was blessed to see his grandchildren grow. In 1998, Mr. Nagash moved back to Eritrea and began to work with the Highway Authority by providing large machinery through his company. After 11 years of working in Eritrea, he decided to join his children and grandchildren in the United States, along with his wife and life partner, Ms. Tahas Woldemariam. On October 5th, 2021, after a short illness at the age of 81, Mr. Nagash Mahadi Zaye left this world with his family by his side. A man of principle and one who loved his country, Eritrea, the place of his birth, Adikaye, his family, friends, and community at large. He was always respected and well known for his good deeds. He will be loved forever by his family and leaves a great legacy. Like the words of God say in Isaiah 57th chapter, verses 1 and 2, the righteous man perishes, and no one lays it to heart. Devout men are taken away, while no one understands. For the righteous man is taken away from calamity. He enters into peace. They rest in their beds who walk in their uprightness. May the Almighty receive his soul in heaven as Mr. Nagash leaves many memories for his family. The entire family would like to thank all of you all who have reached out to us during this difficult moments. May God bless you. The family of Mr. Nagash Mahari Zaire, October 2021. As a short notice of why I'm here, my family joined his family. Our oldest daughter married his youngest son, and I am in age as close to his son, so I always called him Baba as well. And he and the family have embraced us and welcomed us into their family as well, and I'm glad to be part of the family. Thank you. حرا كابزين بمقصال نشتي حصير ناي مخانوي قال كبت سكن سمينا أبا يوب تمرو كما حاضركم من حاضركم እንታይ ብና ኣሎ ምስለኩም ቤተሰብ ናይ ነጋሽ ብጣዕሚ የመስግኑና ኣለዉ ብጣዕሚ የመስግኑ ኣለዉ ከምዚ ጌርኩም ኩሎም ተኻኺብኩም ካብ ርሑቕን ካብ ቀረባን ዝመጻኹም ብጣዕሚ የመስግኑኩም ኣለዉ ሕጂ ግን ከም ትፈልጡ እቲ ኩነታት ሲ ናይ መሕዘኒ ቦታ የለን ናይ መሕዘኒ ቦታ የለን በዚ ኮሮና ትፈልጥዎ ኩሉ ፀገም ስለ ዘሎ ኣብዚ ሎም መዓልቲ ሓዘና ኣብዚ ዓፂና ከም ዘለና ይብሉሎ ቤተሰብ ሞኒ ኣብዚ ኮንኩም ተፋነዎም ኣብዚ ድማ መግደፍ ዝገበርዎ ነገር ኣሎ ድማ ንዑ ድማ ጥዒምኩም ሓዘና ኣብዚ ዓፂና ከም ዘለና ነግሩሎ እሞ ኣብዚ ተሰናበትዎም ቦታ የለን ኣብ ገዛ መፂኹም ከይትርእይዎም ኣብዚ ኮንኩም ተፋኒዎም ቀኒየልና ብጣዕሚ ቀኒየልና ብልኩም ኣለዉ ክብረት ኣብኩም ሕሳብ ማይ ትርከቡ ፅንዓት ኣብኩም ልኩም ኣለዉ ناي قال زري صباح الجمعة أبي
አንድ ነገር ቃል እምገባለህ ሁል ጊዜ ሀብት አላወረስኳችሁም፣ ፍቅር ነው ያወረስካችሁ ብለናል። እንዳልከውም ያልከውን ቃል ለዘላለም ከናታችን እንጠብቀዋለን። ሌላ ደግሞ ሁል ጊዜ ታንክስ ጊቭን ክሪስማስ ስንግ ከተፈላለየና ዝመጻል ቀዲካና ከርካቤ ንዝመጻሉ አመት ከምዚ ኮይና ቅራብና ክትብለና ጸኒካ ቀዲምካና ከርካቤ English or Amarinya. He's emotional. He's my big brother. Daddy, we love you. We're going to keep it. Whatever he told us, we're going to keep it. Yeah. Thank you. ሰላም እንዴት አረፈዳችሁ? እግዚአብሔር ይመስገን። ሰላማዊ ታደሰ እባላለሁ። ነጋሽ ዘርኤ ማሪ የባለቤቴ አባት ነበር። የኔ ደግሞ ሁለተኛ አባቴ ነበረ። አባዬ የልጆቹ ብቻ አባት አልነበረም፣ የሁላችንም አባት ነበር። ለልጃችንም እንደ አያትና እንደ አባት ሆኖ ከተወለደችበት ቀን ጀምሮ እማዬና አባዬ ከኛ በላይ ልጃችንን አሳድገውልናል። እናመሰግናለን። አባዬ ለሰጠህን ፍቅር፣ ለሰጠህን ጥሩ ጊዜ እና ትዝታዎች እናመሰግናለን። ሰላለም ከኛ ጋር ይሆናሉ። እወድሃለሁ፣ ናፍቅሃለሁ። አሁን ደግሞ የእግዚአብሔር ፈቃድ ሆኖ ከኛ ተለይተሃል። እማዬ እግዚአብሔር ያጽናሽ፣ መድኃኔዓለም ያጽናናሽ። እኛ ልጆችሽ አጠገብሽ ሆነን ደግሞ እናጽናናሻለን። አመሰግናለሁ። ثانك يو. ما اخذت بالدليل يلا مسلني اسكت معايا ማቲው ماتيو. Matthias Nagash, Baba Nagash's grandson, and you know, Baba Nagash, he was a lot of things. He was a kind man. He was hardworking. But most of all, he cared about his family a lot. That's all he'd ever talk about, just his family. And you know, it's crazy because me and my dad, we came over to DC about a month ago to pick up a car. And since we were in the area, we wanted to talk to him. And when we told him why we were here, he started to see that I was getting older. You know, I was starting to drive, and he was getting older too. So we just talked for like an hour, 2 hours, and when we were done, he gave me $100, 50 from him, 50 from Mama, and said, "Only use this for gas." And at the time, I was like, wow, that's $100. But after what happened, I realized that my $100 wasn't just a gift. It was him acknowledging that I was getting older. And I'm happy that he was able to see that before he passed away. He was able to see that I was going to be okay. Everyone was going to be okay. And he did his job. And you know, eventually, when I get his age, when I get older, and my time is short, I want to live as a fulfilling life as he did. Thank you. ሶሊ ሶሊያና
this past week has been everyone's been reasonably sad and upset and overall just grieving at the loss of Baba. And this week I've been sad, but I've taken the time now to reflect and think about how I'm going to be moving forward and what it's going to be like and how I'm going to do it. And there's one thing that keeps me going. I think about how content Baba was with his life and how proud he was of me and all his grandchildren, constantly telling us how much we have grown and how beautifully we've grown. Every time we went to visit him, you could tell he was proud of us and that he loved us. He showed us nothing but consistent and unconditional love and always told us from a young age to grow up and be successful and be a doctor or something that would make us live a good life. I think the best way to celebrate Baba's life is by continuing to live ours so he can live through us in all our endeavors and all our accomplishments. Even in his last years, he always lived through us and was there for every milestone. All the marriages, all the holidays, all the birthdays, all the new children coming into the family, he was there to witness everything. And he was so proud of everything. He was proud of everyone. It's not going to be easy, but you know Baba wouldn't want this to anchor us down for too long. So grieve, but when you're done, get back up and continue to make Baba Nagash proud. God bless you. Fifi? Yeah. Soli? Ella? Papa was my grandpa. He raised me with my parents, and he used to pick me up from school sometimes. And he would teach me Tigrinya, and he would play cards with me, and he would take me to the laundry room to get something from the vending machine, and he would let me come on walks with him around the block, and he would let me come to his part of the garden to help water the plants and vegetables when I used to come every Friday to spend time with him and Mama. I love and miss him very much. Rest in peace, Papa. Thank you. ፕሮግራም ኣብዚ ኣፂና ኣለና ሕጂ ናብ ስማዕያ ባዕል ማስማዕያ ሪያ ደሊና ከለዋ سلام كما يوعدكم أنا وعدكم أنا خزارة بزقدرني أعطى نقاش محاري نايلومي بشعت شعات ميتين سسان سلستن سسان أربعة أو حتى كم باني بحنسان نصرح نيرنا أعطى نقاش تجو صرحتني مسارح ضد سامع صبوا طبايز نبروسات سلازي زقاتي مزول لومي مسدرابيت مخرخ بسلازلو خي مسخان تايو لو معانتي كمتي فاسيقا قدس يوحنس مسقل لنا نخبر وعلات نأخذكم مسدرابيت بعلكم بخبري بحوس تقبلكم كله حلفت نخلنا خقات مناي كهناتنا أبي كشيخ نقولنا تاني حمام نسجل جبال كنا جن بزح تنسف سفكات بكلو أيقونن إذا ما نمزرخبو موت أيقونن سدرا خان بعلت بيت كان بحرت قريف كان محلاف إذا صقا إمو كم صقا تقبلوه بزح نقول لكم مبكاي محزان جوبو يركا نتأم يركا أمبر بزح زج أن حزن أيتبرو كم بعلو صدوه تعطيكم أفانو أمبر كم ذاكل تاشمو أيتبرو قبل دليل كاب حزن كاب حياتك قدات المرز ترفيلت إذا دحنكم نغني له بقشي ودينا لنا كابزينا بقبر سنسرات كيرنا كابو تمليسنا بزي مسينا بزينا تدالو بروجرام سلزلو نسو كنود راي نشتي حواريتا نزا نيبونا كبلا كلنا حمد أدام البسنا نابزن ملس سدرابيت إخلاماي أداليو مالو أبزي كوفيلنا سقابتي زلنا قزي إخلاماي بلعنا سدرابيت أتصعناني عنا خنكيد جن حزننا كابزاس عزيئة عصينا إنا إلى مالو بتليفون خن بأكل خن بخلو بصلات
أبزت زلهم مخونكم بأكل مسيهم زت أنا نعهمنا حسماي تركبوا يبلو له سدرامو كلنا تملسنا نابز نمسا حزنهم جن عصيميم اتزلوا كنتات من الرد أيو اتبهلنا صبقي جن جزيه رئيخا حلبا نبلت قوالام كم زبهل اتجزيه نتأخا خبلو جزيه سلا زي كونه أبزيا ناي صنيحنا دحري قبري إخلا ما يتمكبنا بصلوت كنفانو إنامو تحجي تاريفو زلو جزينا دما زيابير مسانا يخون كلنا أبدقة أين دمقو إنا تملسنا نابزخن مسء سلا زغنا سلام سلام نابز مسمس أنا كخونلنا قرب جزيه وسيدنا سلا زلنا كن كيد زيابير ترفا جزينا مسانا يخون سلا خلو زيابير نمسكنكا كساعج مسانا زلخا تمسكن حجي ترفا دما مسانا خون صلوتنا لمنانا تقبلكا نفس بنا نفس باريخا هاي لميكائيل نفس عرفتها بلنا بس على أبونا أبراهام أبونا إسحاق أبونا يعقوب برلنا كلهم حزنان دما أنا نعلنا نعنا دما إزيابير أملاخنا كم محرت كم بر كم بدلنا يتخيلنا ودسب مودعته أنت تسبق أي مودعته كلنا دما سنا يقبلنا أب علم سلام من قدك سبات فقر انقسلنا زخل بعلمنا نري أزلنا حمقنا قرب صبك أيرلنا بنادينا قد سرنقل مريم ملاد النت بناي ملاك تراد النت بناي نبياتنا هورياتنا صادقان سمايتاتنا صلوتاي تفلينا كم تنا هوريات زمهار كيوم أب سمايات نبر ربنا نبلنا نسوع عكلنا سمكاي قدس من قصات مسا فاد كام تاب سمايكم دمام دريخون نعلة تنجرانا لما هبنا احنا نزبدلنا بدلهم كم زحدقنا لهم بدلنا أمسنا دقلنا كم كفاد احنا نامبر فتناي تتونا من قصنا حيلن كبر نزل علمنا تكايم أمين وأجزت يا مريم بناي قدس جبريل ملاك سلام تا سلام لك له بحلنا خدن قلي خبس جاهون دنقلي خي أدي جابير سوات قوي تاسراوي سلام لك له سخي كاب أنس برختي خي فركر سخون برخي وملتس أجا جابير مساخي وأوفس الدسي بلكي حتياتنا أخسر يلنا نفتو ودخي يسوع كريستوس من تانا محرت لمن لنا أمين